بسم أبن ولدن منفس قدسن حدا أملاخ أمين فقران أحواتين حاتين لمون مغد سلطة ناي نبا مزقبة هيمانوت أمهت نقبر زلنا كاب قصري 140 كلتن كساب 140 تشعاتن كنرئينا معراف سلسته نا أملاخ استوهب من اللاج سب قصري 140 كلتن بقلصوتو غيرو اتزير أملاك كاملات فقرو تبقيسو نسبات متأن أفكورتو يزاربهم فتوتون تساتفتون نخوخونو كسوعو من كقبولو من إلو أمونغوهم كنكساقس يركب نزناي أملاك مصوعتا زخوهم بقوع ملاش امناتيو بامنات بقار ودسب ندلياتون أمرؤاوي كألوتون بملؤ أب تحت እግዚአብሔር ينبرو ودسب ملؤ هلوناؤن كنوتون نتي رؤسو زغلصلو أملاخ كركب يركب ناي قلصت وانا نزخون እግዚአብሔር زوهاب سبعو ملاش قدس مصحاف تأززو امنات يبلو أنقص حاده أأمن اللهو تأززو امنات قصري 144 بأمنات متأزاز تأزاز مخان مالت حقي بقندا زخون እግዚአብሔር وحسنات رقصنات نزقبرو اللقال حقي سمع خانا صاب زخون منفسن دليتن مقبالو مالتيو بقدوس مصحاف زوهبنا كم زبلين اي تأززو امنات عبنات أبراهام يو ناي زفتصمون جهودون أرآيا دما دنجل ماريام يا أبراهام أبو خلهم أمنتي قصري 145 ملأخت عبراويان نأمنت قدامت أبو إسرائيل بوداسي كذكر كله أبناء أبراهام أمنت فلوية تكرو يقبر أبراهام مستتصوعي بأمنت تعززي نابيكم زخيد كيف لتأون رستخ قبللو ناب زنبرو هاجر كده أبتا مدري تسفا كم قوانا من قدنيان كوينو تقمته خاء امنتيو زي تقمت خاء امنتيو زي تقمت خاء بامنتيو ساراون انتخونت نتود تسفا ختصنس زخالت بامنتيا أبراهام نتحاد ودو مسوأتي قبيرو زقربو بامنتيو قصري 146 إنهم بقار اتاب عبراويان 11 حاده زلو امنت نتي بتسفان نصبيو نجر كمن رخبو زرقاقص نتي زيرق نجر كأ خمزلو زرد إيو زبل ترقامي امنت أب أبراهام تفتصمو نرخبو أبراهام بእግዚአብሔር آمنمو إذ صدق خوينو تقصرلو أبراهام بامنت دلدل سلزنبره أبو خلهم آمنتي كخون كأله قصري 147 بلوي كيدان كمزي نايز بلي امنت حابتان مسكرنت يقربلنا ملأخت عبراويان نايتهم بأملاغ استمسكر اللهم قداموت أبنتاو امنت زخر وداسي بوقعي نقر انت خونس نانا زخون زبلت نقر እግዚአብሔር أقدمو أميمو ونيرو إذا خا أبتنا ابنتنا جمارن فتسام زخون ود إيسوس نايم امان صقا إيو مريم اتاز أمنت بصأتي إيا قصر 148 نزي تأززو امنت زبلت صفت سمنا بهوتا زوهادت دنقل مريم إيا እግዚአብሔር سأل نقر كم زي اللو بمؤمن اني وهان باريا እግዚአብሔር يه كم تزبل كان يخون اللي بزبل قالات فقادنيا مخانا بمغلاص نتي بجبريل ملآخ أبيلو زمص قال بالسراتن قال تسفان بأمنت تقبلاتو اتخاب እግዚአብሔር سنغرك قال كم زفتصم سلازا أمنكي بصأتي إخي كتب الدما إلسابيت سلامتا قربت الله بزي أمنت زخايو كلهم ولدتات نماريام بصأتي كبلو زتصوعوا قصري 149 ኢየሱስ ወዳ መስቀል ተንጠልጥሎ ክሳብ ዝሞተላ ፈታኒት ሰዓት አመላ ህይወታ
እምነት ማርያም ፈጺማ ነቃይበለትን ቃል አምላክ ክፍጸም ምዃኑ እንካብ ምእማን ፈጺማ አይቋረጸትን ምእንቲ ዝኸኣ ቤተ ክርስቲያን ኣብ ድንግል ማርያም ናይ እምነት ጽኑዕ ግብራውን ኣብነትን ተፍጻሜትን ክትርእን ከተኽብርን ትርከብ። ፍቁራን ኣሕዋተይን ኣሓተይን ኣብዚ ሎሚ ዘንበብናዮ ክፍሊ መዝገበ ሃይማኖት በመጀመርያ እምነት ከም ግብረ መልሲ ንኣምላኽ እምነት ንኣምላኽ እንህበሉ ግብረ መልሲ ወይ መንገዲ ግብረ መልሲ እንህበሉ መንገዲ እዩ። ብእምነትና ንኣምላኽ ንቕበለሉ ምዃንና ይገልጸልና። ኣምላኽ ንሰባት ምስኡ ዘለና ሕብረት ክረጋገጽ ክጽዋዓና ከሎ እቲ እንምልሰሉ ቋንቋ ንሱ ብፍቕሪ ይገልጾ እቲ ንሕና ንምልሰሉ ከዓ ብእምነት ንምልሸሉ። ስለዚ ኣምላኽ ንደቂ ሰባት ብፍቕሪ ይጽዋዓና ንሕና ደቂ ሰባት ከዓ ብእምነት ንምልሰሉ ብእምነት ኣቢልና ነቲ እምሮና ዝተዋህበና ንፍቓዱን ንድላዩን ንናይ ኣምላኽ ሓሳብን ሕራይ እንብለሉ እዩ እምበኣር እምነት። እቲ ካልኣይ ምእዛዝና እነፍልጠሉ እዩ። ምእዛዝ እዚ ቃል እዚ ነቲ ብፍቕሪ ጽዋዓና ኣምላኽ ብተኣዝዞ ክንምልሰሉ ከለና እዩ። እምበኣር ብእምነት ምእዛዝ ማለት ነቲ ዝሰማዕካዮ ቃል ኣምላኽ ብናፃ ፍቓድ ተኣሚንካ ኣብኡ ብምእማን እትቕበለሉ መንገዲ እዩ። ምክንያቱ እቲ ሓቅነቱ ካብ ኣምላኽ ዝምንጩ ስለ ዝኾነ እቲ ምእማን ምምላስ ከዓ ብተኣዝዞ ደቂ ሰባት ፍጻሜ ይረክብ። ኣብዚ ሓደ ዓብ ኣብነት ይህበና ብሎም ዝረኣናይ ንባብ ኣብርሃምን ቅድስት ድንግል ማርያምን። መጀመርያ ኣብርሃም ኣቦ እምነት ኣብነት እምነት እናበለ ይጽውዖ። ብእምነት ኣብርሃም ነቲ ዘይፈልጦ ዝነበረ ዓዲ ብእምነት ተመሪሑ ናብቲ ኣምላኽ ዘተስፋ ሃገር ክወርሳ ዝነበረ ሃገር ሕራ ኢሉ ነቲ ምድሩን ዓዱን ክገድፍ ተኣዚዙ። በዚ ጉዕዞ እዚ ከዓ ናይ እምነት ኣቦ ተባሂሉ። ኣብዚ ጥራሕ የብቃዕን ነቲ ሓደ ወዱ ክስውእ ምስ ተሓተውን ሕራይ ምባል ነቲ ሓደ ወዱ ይስሓቅ መስዋዕቲ ከቕርቦ ፈቃደኛ ብምዃን እቲ መስዋዕቱ ዓብ እምነት ተቆጽረሉ። ንኣምላኽ ስለ ዝኣመነ እምበኣር ናይ ኩሎም ኣማንያን ኣቦ ተባሂሉ ክጽዋዕ ተረኽበ። ማርያም ፍጽምቲ ኣደ እምነት እያ። ስለዚ ብሓቂ ብእምነት ክነልዕል ከለና ኣብርሃም ኣቦ እምነት ማርያም ከዓ እኖ እምነት እያ። መጀመርያ ናይ ማርያም ኣደ እምነት ዘብላ ነቲ ፈጺምካ ዘይሕሰብ ዝነበረ ኣምላኽ ዝሰኣኖ ዘይብሉ ምዃና ተኣሚና ኣደ ኣምላኽ ንኽትከውን ብእምነት ሕራይ ኢላ መቕባላ እዩ። እቲ ካልኣይ እቲ ጽንዓታ እቲ እምነት ፈጺሙ እምነታ ፈጺሙ ኣየንቀጥቀጠን ፈጺሙ ኣይተጠራጠረን። ወዳ ኢየሱስ ክርስቶስ መስቀል ክመውት ከሎ ኩሉ መከራ ክወርዶ ከሎውን ጽንዕቲ ኣደ እምነት ኮይና እያ ዝተረኽበት። ንሳ ናይ ቤተ ክርስቲያን ኣርኣያ እያ። ምክንያቱ በቲ ንሳ ዘይምንዋፃ እቲ ኩሉ ነገር ዘይናወፅ እምነት ዘለዋ ቤተ ክርስቲያን ከዓ ከምታ ንጽሕቲ መግለጺት እምነት ዝኾነት ማርያም ከይተናወፀት እትነብር እያ። ስለዚ እነና ቅድስት ድንግል ማርያም እቲ ዘይምንዋፅ ጽንዕቲ ኣደ ነቲ ዘይመስል ዝነበረ ሕራይ ዝበለት ኣደ ስለ ዝኾነት ኣደ እምነት እናበልና ንጽውዓ። ኣደ እምነት ምዃን ማለት ናይ ኣምላኽ ስልጣን ናይ ኣምላኽ መዝነት ምቕባል ማለት ኣይኮነን። ምክንያቱ ኣምላኽ ሓደ እዩ። ካልእ ኣማልኽቲ ኣብ ዝርኡ የለውን። ንዕኡ መሲሎም ዘገልግሉ ዝሓለፉ ቅዱሳን ኮነ ብዓባይ መራሒቶም ቅድስት ድንግል ማርያም ግን ናይ እምነት መማህራን እዮም። እምበኣር ነዚ ዝረኣናይ ሕፅር ዝበለ ትሕዝቶ እንታይ እዩ እንተደኣ ኢልና እምነት ማለት ሰብ ድዕድመ ኣምላኽ ብምሉእ
ሕራይ ምባል ወይ ድማ ምላሽ መሃብ እዩ ምእዛዝ ማለት ከዓ ብናፃ ፍቓድ ንቓል ኣምላኽ ምስማዕን ምቕባሉን ሕራይ ምባልን እዩ ባር ህይወት አብርሃም ብተኣማንነት መስዋዕቲ ከቕርብን ዓዱ ክገድፍን ሕራይ ኢሉ ዝተዓጥቀ ኣቦ ናይ ድንግል ማርያም ከዓ ዘይናወፅ እምነት ዝዓሰላ ኣደ ምዃና ኢና ርኢና እግዚኣብሔር ንኩልኹም ኣብ ዘለኹሞ ፀጉኡ የብዛሓልኩም ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን በስመ አብ ወወልድ መንፈስ ቅዱስ ሓደ ኣምላኽ ኣሜን